سلام زخبركم تخاتلتي كما يتخونوا لو ما عند خاطر ما أنا حنت مصحف زفور هوار ورك ويكتبل بتيموتي فارس تصحفت يحزلكم مسألة له إذا مصحف كا أتي عندي أتي تشوفونه تحستا كما يجركا قدمي نطروتا يلكا أتي كل نجاراتكا أتي خدقوشو ክትዛወሮ ዝኾነ ኣብ ሂወትካስ ዓበይቲ ነገራት ትብሎ ነገር ጥሮታ ምስ ወፃኹ ገለ እንድሕር ኢልካ ትፅበ ኣለኻ ንምንታይ ስጋዕ ጥሮታ ትኸውን ትፅበ ቅድሚኡ ክትገብሮ ትኽእል ኢኻ ግዜ ናይ ስራሕኻ እንዳወሓድካ ብዙሕ ነገራት ትምህር መፅሓፍ እያ ማለት እዩ ገለ ካብኡ ከዓ እቲ ራት ሬስ ዝበሃል ወይ ከዓ ቀፃሊ እዚ ካብ ንግሆ 8 ሰዓት ሰሪሕኻ ገዛኻ ትምለስ መዓልታዊ ከምዚ ሂወትካስ ኣብ ስራሕ ግዙእ ኮንካ ትነብር ማለት እዩ ንምንታይ ከም ስሌብ ወይ ከም ባርያ ኮንካ ትነብር ንካልእ ዓይነት ዕላማታት ካልእ ነገራት እንከለካ ነዚ ሕጂ ብኸመይ ትቕንሶ ትብል እያ ማለት እዩ ንኣብነት ሚኒ ሪታይርመንት ይብሎ ነቲ ንእሽተይ ጥሮታ ማለት እዩ ፎር ኤግዛምፕል እንድሕር መገሻ ሓሲብካ ኣለኻ እንድሕር ኣቐዲምካ ካብ ስራሕኻ ዕረፍቲ ትሓትት ማለት እዩ እቲ ዕረፍቲ ክበሃል ከሎ ሕጂ እዛ ንኩሉ ሰብ ትወሃቦ ዕረፍቲ ሓንቲ ወርሒ ድያ 3 ሰሙን ኣብ ዓመት ዘይኮነሲ ተወሳኺ ማለት እዩ ወላ ገንዘብ ዘይትኸፈሎ ዕረፍቲ ወሲድካ ትዛወር ዲኻ ኣብ ትደለኻዮ ቦታ ማለት እዩ ንኣብነት መንፈሳዊ ቦታታት ትፈትዎ ነገር ድዩ ወይ ከዓ ጎቦ ዲኻ ክትሓኩር ደሊ ነርካ ዝኾነ እስኻ ትፈትዎ ማለት እዩ ውልቀ ሰብ ዝግደሰሉ ነገር ክኸይድ ይኽእል ማለት እዩ እዚ ከዓ እቲ ቀንዲ ክትገብሮ ዘለካ ከዓ እንታይ ይብል ማለት እዩ ቀፃሊ ክትሓስቦ ዘለካ ብኸመይ ውሕድ ሰሪሕካሲ እቲ ኣታዊኻ ግን ላዕሊ ይኸውን ማለት እዩ ካብ ናቱ ተመክሮ እዩ ዘካፍል እቲ ደሞዙ ዝነበረ እቲ ናይ ግዜ ከመይ ገይሩ ፕሮዳክቲቭ ይኹን ነቲ ግዜ ከመይ ገይሩ የመሓድሮ ኣብተን ሒዝዎን ዘሎ ናይ ስራሕ ግዜ ከዓ ከመይ ገይሩ ይዓመን ተን ስርሑ እንዳ ሓሳባት እንዳወሰኸ ምስ ከደ ኣብ 4 ሰዓት ንሰሙን ዳርጋ እቲ ኩሉ ክገብሮ ዝኽእል ኣብ ሰሙን ገይርዎ ማለት እዩ ሕጂ እቲ ካልእ ግዜስ ነፃ ኮይኑ ኣሎ ናብ ድሌቱ የሕልፎ ማለት እዩ ሕጂ እቲ ግዜ ንኣብነት ንስድራኻ ሓድሽ መደባት ሓድሽ ሞመንት ብምፍጣር ከዓ ምስ ስድራኻ ክትጥቀመሉ ትኽእል ንጥሮታ ከይተፀበኻ ማለት እዩ እቲ ቀንዲ ነዚ ክትገብር ግን እቲ ኣቓልቦኻ ኩሉ ሻዕ ኣብ ብኸመይ ፕሮዳክቲቭ ትኸውን ማለት እዩ ክንዲ ቢዚ ጥራሕ ኮይነ ትብልሲ ነተን ሒዝክያን ዘለኻ መደብካ ብኸመይ ኣድማዕ ስራሕ ትሰርሕ ማለት እዩ ኣብ ውሕድ ግዜ ኣድማዕ ስራሕ ትሰርሕ ቀፃሊ ከምዚ ክትሓስብ ኣለካ ይብል ማለት እዩ ካልእ ከዓ እቲ ሸቶ እንታይ ደሎ ነቲ ናይ ግዜ ሰዓታትካ ኣውሒድካ ነቲ ኣታዊኻ ምብዛሕ ማለት እዩ ረቨኒው ናትካ ንክበዝሕ ማለት እዩ ካልእ ወሳኒ ክትከውን ኣለካ ኩሉ ሻዕ በቃ ናይ ውሳኔ ክእለትካስ ክዘይድ ኣለዎ ንዓኻን ንኻልኦትን ማለት እዩ ሸቶታትካ ከዓ ዓበይቲ ክኾኑ ኣለዎም እቲ ፅቡቕ ነገር ከዓ ንዓበይቲ ሸቶታት ውሕድ ውድድር እዩ ዘለዎም ምክንያቱስ ዓበይቲ ሸቶታት ዝደፍሮም ስለዘየለ ንስኻ ክትበፅሖ ትኽእል ኢኻ ማለት እዩ ካልእ ከዓ እዛ መፅሓፍ ተርእየካ ማለት እዩ ናይቲ ኢታልያዊ ኢኮኖሚስ በታ ፓሬቶ ፎርሙላ ዝበሃል ዝፍለጥ ማለት እዩ 20% ዝሰራሕካዮ 80% ውፅኢት ክበካ ከሎ ማለት እዩ እቲ ናትካ ሪዛልት ሲ በተን 20% ዝገበርክያን ስራሕ ኢፈርት 80% ከዓ ሓጎስ ድዩ ውፅኢት ይበካ ማለት እዩ እታ ቀንዲ ሕጂ እዚኣ ዝሃባ ፕሪንሲፕል ማለት እዩ ኩሉ ሻዕ ሰሌክቲቭ መራፂ ክትከውን ኣለካ ነቲ መደብካ ማለት እዩ ወላ ብዙሕ መደብ ሒዝካ ተለኻ እተን ዝዓብያ መደባት ንዐን ትገብረን ማለት ኩሉ ግዜ ኣብቲ ቀንዲ ኣገዳሲ ክትገብሮ ደሊኻ ዘለኻ ኣብኡ ኣስተብህል ኣብኡ ዕየ ማለት እዩ ነቲ ካልእ ግደፎ በቃ ይብል ማለት እዩ ካልእ ዋሕዲ ግዜ ኣለኒ ገለ ንብል ኢና ደቂ ሰባት እዚ ከዓ እቲ ቀንዲ ዋሕዲ ናይ ቀዳምነታት ዘይምሃብ እዩ ማለት እዩ እንድሕር ነተን ዝግበሩ ነገር ቀዳምነት እንድሕር ትገብር ኮንካ ዋሕዲ ግዜስ ኣይህልወካን እዩ ማለት እዩ ንኣብነት እንታይ የብል ማለት እዩ ብዛ መፅሓፍ ሓደ ኢመርጀንሲ ነገር ኣዝዩ ኣገዳሲ ነገር እንድሕር ኣድሊና ኮይኑ እሞ ከዓ ኣብ ውሽጢ ሰዓታት ክግበር ዝኽእል ስራሕ እንድሕር ኣሎ
ቀልጢፍና ኢና ንውድኦ ማለት እዩ ፎር ኤግዛምፕል እንድሕር ወላ ኣብ ስራሕ ከለኻ እንድሕር ተደው ኢልካ ዝኾነ ነገር ማለት እዩ ክትከይድ እንድሕር ኮንካ ገዛኻ እቲ ስራሕ ናይ 8 ሰዓት ወላ ይኹን ኣብ 2 ሰዓት ወዲእኻዮ ትኸይድ ኢኻ ማለት እዩ እዚ ሕጂ ኣብቲ ማይንድ ሴት እዩ እምበር ክትገብር ዓቕምስ ኣለካ ማለት እዩ ካልእ ከዓ ኩሉ ሻዕሲ ቱዱ ሊስት ኢልና ንፅሕፍ ኢና ክገብሮም ዘለኒ ገለ ኢልና ንፅሕፍ ኢና ደቂ ሰባት ማለት እዩ ብጀካ እዚ ከዓ እንታይ ክትፅሕፍ ኣለካ ይብል ማለት እዩ ክገብሮም ዘይብለይ ከዓ ኢልካ ከዓ ፀሓፍ ንዖም ከዓ ኣይትገብሮምን ማለት እዩ ንሓደ ክትፈልጦ ዝደለኻ ሓሳባት ወይ ዓውዲ ዝኾነ መምርሒ ዝደለኻዮ ግድን ኣይኮንካን ኣብ መፅሓፍቲ ወይ ኣብ ኦንላይን ብዙሕ ሰዓታት ክተጥፍእ ማለት እዩ ከምኡ ይፈልጥ እዩ ዝበልካዮ ሰብ እንድሕር ኣሎ ረኸቦ ንዕኡ ካብኡ ረኸቦ እቲ ሓበሬታ ኩሉ ሻዕሲ ሓፂር ብኸመይ ፅፉፍ ነገር ግዜ ክትቆጢብካ ሓበሬታ ትረክብ ክትሓስብ ኣለካ ስለዚ ብሓፈሻ ነተን ወርቃዊ ዕድሜኻ ኣብ ስራሕ ኣብ ገለ ጥራሕካ ብዝኸዳ እሞ ከዓ ኣብ መወዳእታ ክሕጎስ እየ ኣብ ጡረታ ምስ ወፃእኩ ክሕጎስ እየ ዝብል ወላ ሓንቲ ትርጉም ከም ዘይብሉ እዩ ዝነግር ማለት እዩ እታ ሚኒ ሪታይርመንት ወይ ከዓ ንእሽተይ ጡረታ ማለት እዩ እንዳወፅኻ ኣብ መንጎ ኢንጆይ ክትገብር ክተስተማቕሮ ንሂወት ስፖርት ዲኻ ክትነጥፍ ትደሊ እንታይ ካ ትደሊ ብሓፂሩ ማለት እዩ ኣብ ውልቀ ሰብ ይምርኮስ ክትገብሮስ ትኽእል ኢኻ ማለት እዩ ነቲ መወዳእታስ ኣይተቐምጦ ነቲ ትደልዮ ነገር ነቲ ቅዲ ናትካ ላይፍ እውን ክትቅይሮ ትኽእል ኢኻ ኣብ መወዳእታ ማለት እዩ ክብለኩም ዝደሊ እቲ ፀሓፋይ ካብ ዝበሎ ማለት እዩ ነዛ መፅሓፍ ክትጥቀመላ ከለኻስ ኣዝያ ነዋሕ እንድያ ናይ 400 ገለን ፔጃት ኣለዋ ማለት እዩ መጀመርያስ ነቲ ኮንተንት ርኢኻ እቲ ንዓኻ ዝምስጠካ ዓውዲ ኣብኡ ኣንብብ ይብል ማለት እዩ ምክንያቱ ኣብቲ መጀመርያ እንድሕር ኣንቢብካስ ርግፀኛ እየ ገለ ሂወትካ ዝቕይር ነገር ክትረክብ ትኽእል ኢኻ ይብል ማለት እዩ እጂ ኣጠቓቕማ ነታ መፅሓፍ እስኻ እቲ ዝደልዮ ዓውዲ ትመርፅ ተንብቦ ማለት እዩ ነቲ ቻፕተር ምክንያቱ ገለገሊኡ ሕጂ መዓት ዌብሳይታት ናይ ሓበሬታ ብዙሕ ፅሑፋት ብዙሕ ኮንተንት ትሕዝቶ ከምዚ ክትጥቀመሉ ትኽእል እዩ ሂቡ ዘሎ እዛ መፅሓፍ ማለት እዩ እዚኣ ከዓ ከም መዘኻኸሪ ማለት እዩ ተስፋ ገብር ፈቲኹማ ክትኮኑ ብዝያዳ ግን ኩሉ ሰብ ከንብባ ይላቦ ማለት እዩ ኣዝያ ጠቃሚት መፅሓፍ እያ ፐርሰናል እውን እቲ ኣብኣ ንእሽተይ ካብታ ተጠቐምኩላ ፕሪንሲፕል ንኣብነት ማለት እዩ መገሻ ክገይሽ ነይሩኒ ዕረፍቲ ግን ውሒድኒ ማለት እዩ ጃስ ዕረፍቲ ሓቲተ ተወሳኺ ማለት እዩ ከይተኸፈልኩ ማለት እዩ እዚ ግን ነቲ መገሻይ ኣዝየ ኣስተማቒረዮ ኢንጆይ ገይረዮ ማለት እዩ ሕጂ ነዚ እንድሕር ይፅናሓለይ ኢለስ መዓስ ክረኽቦ ክእል ኣለና ዲና የለናን እውን ኣይንፈልጥን ማለት እዩ ስለዚ ከም ጠቐመትኒ ክሕብረኩም ኢለ እየ መወዳእታ ፅን ኢልኩም ስለ ዝሰማዕኹምኒ ኣዝየ የመስግን ሰላም ኣረኸበና ቻው